حملة خلتشحي كلتي عامة مرات باقوض عطرا فرنجي عامة زنباوي زجاقنا قلقلن بساي ولد باقات آمو خوينو عوتمارا مرت اوكسفورد يونيفرسيتي عيني عطو سمو ساسيل يبال ساسيل عدلنيا خوينو تاريكاي مزقو كولو كاو كلهم قلقل تحريو GPS كولاري قطمنو حزي كل من قسقاسو بساتلايتي كتاترو እዞም ተመራምርቲ አንበሳ ሙሉ ህይወቱ ለሕልፎ ፈተናን በአጠቃላይ ናይ ህይወቱ ጣውረድ እስካብ ዕለቶም ሞቱ ልገጥሞ ነገር ንምጽናዕ ይዕላሙ ፉሊ ቦቱ ዚምባብዌ ህዋንጌ ፓርክ ጥቅጥቅ ዝበለ ጫካ ኣብዚ ሌለ እንስሳ የለ ግን ህዚ ትኩረትና ኣናብስ እዩ ዓበይቲ ኣናብስ ዓይሞማና ኣሽተይ ቆናጁ ደቆም ሃለኽለኽ ናውሉ ክቃለሱ ይረኣዩ ካልኦት ኣይኮን ሰሲልና ሓው ሊያንደርያ ኣብዚ ሰሲል ንቕሓቱን ፍጥረቱን ፍሊል በለይ ሊያንደርያ ተደኺሙ ሰሲል ምስል እንቀሳቐስ ኩሉ ምስ ገጠነ ካሊእ ይቕረሞ ምስ ቁጡዕ ዝኾነና ለይድ ፈረቡ ኸይቃሬ ምቅላስ ይስሩ ህይወት ንሰነፋት ቦታ ሃምለ ይብላ ሕሹኽ ልወሎቱ ያትመስል ሰሲል ገና ካብ ህፃንነቱ ጀሚሩ ኣካላቱ ኸጠንክር ለይገብሮ የለን ብደንብ ምስ ዓበየ ጀግና ከም ዝኸውን ኩሉ ምንቅስቓሱ ያንፍዕ هذه ساسيلنا لياندريا دارغا غورميسوم سنوكسيتوم تنكيرو نقلل بلا انسا هادن جميرو ساسيل حدش بحريات ينصبارقل عرسوم نوت وثيخو مرحم مخاني بهقلو لياندريا دارغا موليخو ترفو خو العفريدو ازي لو تنستوعل اللوبوم بطعمة حساسي وول تقنيهم كاب سلطان خملو رودو آمينو خاولو مجميرو مزعس لازي لقيقوم خودو خمللوم وسين سويتو ناميناتو لسل تسمع معه كلتيهم بالخالوهم مصبوهم مناديهم منقطهم عين خدن حانكي كان عندر كالا عما خالو عسل قديف كان مخاد كويدو قلنا يبوهم قطعي كالوون لغيقهم اللو ريحقهم قعزو جمر كاب دحر هزي وثي قلل بيهوذن مقصال بلع خانم حدار مسزاوئنا أموران مقفات إذا فتنازل بلس جغانو خمل قورو ميت تراتر جزينو قولي لولو خلوتيهم حواد دحر بزح جزي هزقو ذات هادن تخوينو نايمي قشقر دارقا يلن كامو بوم جاقانو الدفرو من سسا يلن جن حادا نقر قولي لو مولو قزات نمحاز عسلم مكوز صاري اليوم عسلة تقوطاصيرهم قوالانا سيتخرخ بلو الخلو بحتاو من مارتي نايمن كرتات جزي أخلنا وصان حالته قزات نمن تالقو عزو ناو سمينا وخفلي هوانجي بارك لقزي لولو نقسكونا بيفا طورنا التعوج قطم እዝኽ ገዝል ጸንሐ ንጉስ አንበሳ ብዙሓት ጦርነት ለሸነፈ ዋላ ተኾነ ብፈተናል ጠንኮሩ ሰሲልና ሊያንደርያ ግን አይከኣሎም ኢድህው ተንበርከኸ እነ ሰሲል መጀመሪያ ጊዜ ግዛት ሓዙ እዞም ልጸንሑ ዕስለውን ብሰላም ተቐበሎም ካብ አብራሆም ልተረኸቡ ናይ ባዕሎም ዘርኢ ካብ ዝዕስለ እዚ ከፍርዩ ጀመሩ ሕዚ ሰሲልና ሊያንደርያ ናይ ክሳዶም ፀጉሪ ጸሊምን ኣፍሮን ኮይኑ ጉርማ ሞጎስ ዓሲልዎም ኣሎ بوعروتات نايت عسلان بسا صبق كبر رخيوهم بسلام ينورلو قناوزو بارك زننوح جزيل سنح سلام يلن عفت قباب خزاون لقني واربعة بتمرة النوران بساب لعلنا النساسي القزات عينو مودي قمولو 4 يوم حوات كون خلو مرحيهم جيريكو يبحال قاواتهم قزفون تنكراني نامرحهم قزات ناماتو تحسواتو بدمس بقلت تورنو تعوجة እዚህ ልሰምዑ ሰሲልና ሊያንደርያ ግዛቶን ከውሕሱ ጠበቅበሉ ግጥም ኮነ ልተማልአ ጦርነት ሰሲል ንኽልተ ሊያንደርያ ንኽልተ ፋሕ ፍንጭራሕ ኮነ ሰሲል ሊያንደርያን ተነጻጺሎም ልኸኣልዎ ይገብርሉ ሊያንደርያ ንኽልቲኦም ኣይከኣለሙን ወደቐ ኣብ ግዛቱ ክቡር መስዋዕት ልኸፈለ ይመስል በአንጻሩ ሰሲል ንሓዲ ቀቲሉ ንሓዲ ኢድ ክህብ ገይሩ ድሕሪ ዓወት ንሊያንደርያ ክሕግዝ ጉያ ግን ረፊድዎይ ሓው ወድንኡ ጨካን ሞት መንጠሩ ኣብ ልዕሊ ሰሲል ህይወት ጨኪና በአንበሳ ዓይኒ ሓው ማለት ኩርዓት ሓጋዚ ሰሲል እዚ እሲሉ ህይወትኩም ልኸውዶ ፍሉጥ ሰሲል በይኑ ምስ ሰለስተ የዋጾን ግጥመይ መረፀን ህይወቱ ኸትርፍ ሓንከስ ናበለ ርሒቆ ጉዕዞ ጀመረ ሰሲል ብህይወቱ ንመጀመርያ ጊዜ ብሕታው ኮይኑ جاريكونا خلت حواتو دك ساسيلنا لياندريا قتلهم كم بحدش ناي وعلم زرقتكو نقصنا مسرط اهو وانجي هوت فتنا ابو زحي جاريكون مرعس لبزح خيص انا خلتيهم ناي جاريكو حواتو نهادن مسوصو بسبب قعاتي وصحهم
ጀሪኮ ግን ገና ክምለሱ ወይ ጽበ ኢለሎ እሳቶም ግን አይተመለሱን ጀሪኮን ሐዋሩ አሕዋቱ ይሰል ከም ሰሲል በይኑ ተረፈ በይኑ ግዛቱ ክሕሊ ተፈረደሉ ለኻሎ ነገር ክገብር ጸኒሑ ግን ካብ ውሽጢ ሽግር ሓየሎ ዋዕረታት ክብሪ ኸለኦ ዋዕሮ ደንደንቲየን ሓጋዝ ለይውሉ ምስራዮ ተኣኪበ ነባረሮ ጀሪኮውን ተገዲዱ ናብ ስደት ሕዚ ኣብ ሰሜናዊ ህዋንጌ ፓርክ ልርከብ ዕስለ ብለይ መራሒ ወርሓት ገይሩ ጀሪኮ ካብሉ ወፅእ ጀሚሩ እስካብ ሕዚ ናይ ሰሲል ዳሃይውን ኣብቲ ከባቢ የለን ሰሲል ንወርሓት መጣምርቲ ኣለሻ ብዘይ ግዛኣት ክንከራተት ይጸኒሑ ብዘይ ንጉስ በይኑ ልቐረየ ዕስለ ንሓደ አንበሳ በይኑ ልግዛእ ይመስልን ሕዚ ግን ድሕሪ ብዙሕ ወርሓት መራሓል ረኸበ ይመስል ሓደ በዓል ግርማ ሞጎስ አንበሳ ካልኣይ ኸቲሉ በፂሐሉ ካልኣይ ይኮነት ሰሲል እዚ ምስኡሎሎ ጀሪኮ እዩ ቅድሚ ሕዚ ብዙሕ እማቕ ታሪኽ ልሕለፉ ደም ልተቓውኡ ኣይመስሉን ግን ጀሪኮ ሓውኑ ሰሲል ሓውኑ ጀሪኮ ከም ልተቐታተሎ ይርስዓል ግን ጦር ካብ ምምዛዝ ምትሕግጋዝ መሪጾም ህይወት ትክክለኛ ትርጉማ ብዙያ ትግለጽ ክልተ ብደም ልተቓውኡ ተጣመር ዓለም ሰሲል ብጀሪኮ ተሳዒሩ ኣርሒቑ ምስከደ ሓደ ዕስለ ኸወርስ ገጢሙ ነይሩ ግን ብክልተ መናእሰይ ተሳዒሩ ተመሊሱ ኣብ ሰዓት እዚኡ ምስ ጀሪኮ ተረኸቡ ኣብ ናይ ኣናብስ ዓለም ብለይ ጥምረት ህይወት ከባድ እያ ነዚኡ ሰሲል ምስ ጀሪኮ ተጣመሩ እምበር ለሕለፉ ወስ ከቢድ ነይሩ እዚ ጥምረት ለስተውዕለ በይኑ ልጸንሐ ዕስለ ድንግርግር ኢልዎ ኣብ ዝተፈላለየ ግዜ እርሶ በርሶም ልተቃታተሉሉ ዕስለ ሕዚ ብጥምረት ክመርሕዎ ወሲኖም እዚ ለስተውዕሉ ናይ ዝዕስለ ኣባላት ኣሜን ኢሎም ተቐበሉ ሰሲልና ጀሪኮ ብሓባር ነዚ ዕስለ ከመሓድሩ ጀሚሮም ድሕሪ ልተወሰኑ ወርሓት ደቂ ሰሲልን ደቂ ጀሪኮን ብጠቕላላ 24 ገልገለ ፍረዩ ሰሲል ሕዚ ኣብ ዋንጌ ፓርክ ብጣዕሚ ፍሉጥ እዩ ካብ ሰፈሩ ይሕሪሕቑ ለይሕባ ጉርሙኡ ኸቢድ ለይድፈር ቀልቡ ብዙሓት ዝረኸበ አንበሳ ነዚ ልረኣዩ በጻሕቲ ዓዲ ሰሲል ከይረኣያ ይምለሱን ካብ ኣውሮፓ ኣሜሪካን ቱሪስት ክውሕዙ ጀመሩ ሰሲል በኣካል ክሪኡ ብዙሓት ገንዘብ ይኸፍሉ ናይ ዚምባብዌ ኢኮኖሚ ወዲቑ መሬት ኣብ ልሓሰሉ ግዜ ሰሲል ብደንቢ ገይሩ ይድጉሞ ነይሩ ሰሲል ካብ ዚምባብዌ ሓሊፉ ናይ ኣፍሪካ ኩርዓት ናኾነ መጸ 2015 ዓመተ ምህረት በአቆጣጠር ፈረንጅ ግን ካብ ዚምባብዌ ለሰንብድ ዜና ይስማዕ ሓደ ዋልተር ፓልመር ዝተባሃለ ኣሜሪካዊ ናሽን ሓኪም ካብ ሚነሶታ ኣሜሪካ ተላዓይሉ ዚምባብዌ ኣቲ እዚ ናይ ምሁር ደንቆሮ ዝኾነ ሰብኣይ እንስሳ ብምቕታል ሰይጣናዊ ወልፉ ክዓርፍ $55,000 ከፊሉ ናይ ሃደን ፈቓድ ይወስድ ጫካ ኣተወ ልቐትሎ አንበሳ ይእልሽ ኣብ ሰዓት እዚ ሰሲል ሃደን ለይፍቀድ ዋላ እኳ ተሃለ ዋልተር ግን ናይ ሓርማዝ ስጋ ብመኪና ናጎተተ ኣወናዊን የውፅኦ እዚ ንሞት ከም ልተሓፀየ ለይፈለጠ ሰሲል ካብ ሕሉ ግዛኣቱ ወፀ እዚ ለስተውዕለ ሰይጣን ዋልተር ጦሩ ተኩሱ ቀርቀረሉ ምንም ለይበደለ እንስሳ ምጥቃዕ ሰይጣናውነት እምበር ጅግንነት ክኾነ ይኽእልን ሰሲል ደንጊጹ ድሕሪ ብዙሕ ሓንከስከስ ወደቐ ብጽባሕይቱ ዋልተር ልወቑ ዓንበሳ ተኣላለሹ ረኸቡ ሰሲል ምስትንፋሳዊዎ ህይወቱ ህይወቱ ተዊ ጻዕሩ ሞተ ተሓይዙ ረኸቡ ጨካን ዋልተር ደጊማ ሰናወቱ ናይ ዚምባብዌ በዓል ውዕለታ ዝኾነ ሰሲል ብሓደ ሕማቕ ቱሪስት 13 ዓመቱ ይቕተል ናይ ሰሲል ሞት ምስ ተሰምዐ ናይ ዓለም ህዝቢ ቁጥዑ ተቐዝቀሰ በየኣንፈቱ ሰላማዊ ሰልፊ ተጸውዐ ፍትሒ ንሰሲል መሰል እንስሳ ይከበር መሰል እንስሳ ይተሓሎ ሕጊ ይርቃቕ ልብል ድምፂ ጎልሁ ይስማዕ ዚምባብዌ ድማ ሕጋ ደጊማ ክትክልስ ትግደድ ዋልተር ናብ ዓዱ ምስ ተመለሰ ከቢድ ተቃውሞ ገጠሞ ዋልተር ግን ክንዲዚ ፍሉጥ አንበሳ ሃምለይ መሰሎ ገለጸ ግን ህዝቢ ዓለም ኣይተቐበሎን ንምንታይ ብሞት እንስሳት ዝናነ ክፉእ ጨካን ኢኻ ተባሂሉ ተወገዘ ነጊስካ ምውራድ ወዲቕካ ምንጋስ ናይ ቅርታ ንጉስ ዝኾነ ሰሲል ካብ ዕላሙ ብሓደ ሕማቕ ሰብ ተጨናጊፉ ተረፈ ድሕሪ ሕልፈት ሰሲል ጀሪኮ ምስ ደቁ ዝዕስለ ከም መሓድር ይግደድ ጀሪኮ ደቂ ሰሲል ከም ደቁ ክንከባኸብ ይርአ ዳርጋ ካብ ሰብ ጠፊኢሎሎ ሓዘኔታና ርህራሄ ኣብ እንስሳ ምርኣዩ ንብዙሓት ተገሪሙ ንሰሲል መዘከርታ ዝኾኑ ምድላዋት በብዓዱ ተገይሮም ሰሲል ኣብዚ እውን ንጉስ እዩ ተባሃለ ሰሲል ኩርዓት ዚምባብዌ ሰሲል ኩርዓት ኣፍሪካ እዩ ሰሲል ናይ ንጉሳት ንጉስ እዩ